ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክኸውን መልስኹም ናይ ወትሩ ምንዮተይ እዩ። ሎሚ ከምቲ ወትሩ ንኹልና ዝሕግዘናን ዘንቅሓናን ኢለ ዝቕርቦ ትምህርቲ፣ ሓንቲ ፍልይ ዝበለት ትምህርቲ፣ ብፍላይ ድማ ንደቂ ኣንስትዮ፣ ብፍላይ ድማ ንደቂ ተባዕትዮ ትትንክፍ ኣርእስቲ ሒዘ ቀሪበ ዘለኹ። እዛ ሎሚ ንሪኣ ኣርእስቲ ሓሙሽተ ጌጋታት ኣወዳት ነተግብረን ብፍላጥን ብዘይፍላጥን፣ ብፍላይ ድማ ንደቂ ኣንስትዮ ከፍቅራና ኣብ ጉዕዞ ፍቕራዊ ድሌታትና ምሳና ክጽንበራ ኣብ ንደልየሉ ንገብረን ነገራት ኢና ክንርኢ። እዚኣተን ብዙሓት ካበን ካብ ኣተዓባብያና፣ ካብቲ ብዙሕ ንሰምዖ ካብ ክውንነትን ሓቅነትን ዝረሓቐ ዝኾነ ነገራት ኢና ክንርኢ። ስለዚ ብፍላይ ንመንእሰያት ዘለኹም ብፍሉይ ክትጠቕመኩም ትኽእል እያ ኢለ እየ ዝሓስብ። ክሳብ መወዳእታ ንደቂ ኣንስትዮ እውን እቲ ኣተሓሳስባ ካበይ ከም ዝመጽእ ንኽፈልጣ ይሕግዘን። ክሳብ መወዳእታ ተተኸቲልኩማ ድማ ኣገዳሲ ፍልጠት ሒዝኩም ክትወጹ ትኽእሉ ኢኹም እናበልኩ፣ ከየናዋሕኩ ቀጥታ ኣብታ ቀዳመይቲ ነጥቢ ካብተን ጌጋታት ክኣቱ እየ ማለት እዩ። So the first mistake ከነወግዳ ዘለና ወይ ጌጋ ከነወግዳ ዘለና ንደቂ ተባዕትዮ ማለት እዩ፣ it is trying to buy the girl። ብዙሕ ግዜ ወዲ ንጓል ብዙሕ ግዜ ከም ንሰምዖ እንታይ እዩ፣ ሃብታም ተኾይንካ፣ ገንዘብ እንተለካ፣ ጸጋታት ተለካ፣ ዝኾነት ጓል ክትረክብ ትኽእል ኢኻ ዝብል ኣበሃህላ ኣሎ። ብዙሕ ካብ ክውንነት ርሒቐ እውን ክዛረብ ኣይደልን እየ። ገንዘብ ደቂ ኣንስትዮ ኣይስሕብን እዩ ማለት ኣይኮነን። ገንዘብ ንኹሉ ይስሕብ እዩ። ስለዚ እዚኣ ዘረባ እቲ ጸገም ኣበያ ዘላ እዛ ነጥቢ፣ ገንዘብ ንኹሉ ክገዝኣልካ ዝኽእል ጌርካ ምሕሳብ ግን ኣዝዩ ሓደገኛን ካብቲ እተን ቀንዲ ኣገደስቲ ፐርሰናሊቲ ዘለወን ደቂ ኣንስትዮ ብገንዘብ ክገዝአን ዝኽእል ሰብ ኣይደልያን እየን። ምኽንያቱ ዝደልይወን እውን ብዙሓት ስለ ዝኾኑ እዚኣ ክትፈልጥ ኣለካ። So most men often hear that what really attracts a pretty woman to a man is money and the type of his car, da, da, da. So ኩሉ ግዜ እናሰማዕና ኢና ዓቢ፣ እንታይ ዓይነት ገንዘብ ኣለካ፣ ትዝውሮ ዓይነት መኪና፣ ገዛ ኣለካ ድዩ ገለ፣ እዚ ብዙሓት ደቂ ኣንስትዮ ክስሕባልካ ይኽእል እዩ፣ ዝደለኻዮ እውን ክትረክብ ትኽእል ኢኻ ዝብል ጌጋ ኣተሓሳስባ ኣሎ። ኣለዎ፣ ገለ ገለ ክውንነት ኣለዎ እዩ። ንኹለን ግን ዝሰርሕ ጌርካ ምውሳድ ጌጋ እዩ። This is totally wrong. This isn't totally wrong. Everywhere you look, a rich man often has a beautiful lady on his side, which is true. ብየማንና ብጸጋምናን ዋላ ኣብ ዝኾነ እንተሪኢኻ ሃብታም ሰብኣይ ኩሉ ግዜ ኣብ ጎኑ ጽብቕቲ ጓል ኣላ፣ ጽብቕቲ ሰበይቲ ኣላ። And that's true። ኩሉ ግዜ ገንዘብ እንድሕር ሒዝካ ኣዋልድ ወይ ደቂ ኣንስትዮ ኣይስሕበልካን ማለት ኣይኮነን። ሓደ ኩሉ ግዜ ዝደግማ ምኽሪ እያ። ሓደሲ እንታይ እየን እዘን ኣዋልድ ኩሉ ግዜ ናብ ሃብታማት ጥራይ ዝኸዳ፣ ሃብታም ወዲ ጥራይ ዝደልያ ኢልዎሲ፣ እንታይ ሞ ጸገም ኣለዎ ዘይትህብትም ክደልያኻ እንተደልየኻ ኢልዎ። So እንታይ ማለት እዩ? እቲ ገንዘብ ኣይስሕብን እዩ ወይ ድማ ዕድል ኣይከፍትን እዩ ንብል የለናን። ንኹሉ ብሓፈሻ ድብድብ ኣቢልካ ምርኣዩ እዩ ግን ጌጋ ኢና ንብል ዘለና። But at this age, there are women who have their own money and can also buy those things on their own. ኣብዚ ሕጂ ብፍላይ ኣብ ምዕቡል ዓለም ዘለና ደቂ ኣንስትዮ ከማና ጽቡቕ ስራሕ ክህልወን ይኽእል፣ ኣብ ጽቡቕ ደረጃ ክህልዋ ይኽእል፣ ናተን ኣታዊ ኣለወን፣ እቲ እስኻ ዘለካ ወይ ኣለኒ ትብሎ ክህልወን ብቐሊሉ ይኽእል እዩ። ስለዚ ብዙሕ ካብኣተን ዘፍሊ ቁጠባ ከይህልወካ ይኽእል እዩ ብገንዘብ ጥራይ ትኣምን ተኾይንካ። ምናልባት ኣብ ኣፍሪካ ዘለዋ ኣዋልድ ከተብል ትኽእል ኢኻ። ኣብአን እውን እንታይ ኢለ ኣለኹ? ዋላ ኣብ ካልእ ቦታ ገንዘብ ዘይብላ እንተኾነት ከም ናትካ ገንዘብ ዘለዎም ኣወዳት እውን ውሑዳት ኣይኮኑን። ስለዚ ከማኻ ዘለዎም ደረጃ እስኻ ዘለካ ዘለዎም ኣወዳት እውን ስለ ዘለዉ በቲ ናይ ገንዘብ ነታ ጓል ኣብቲ እንታ ሽምኻ ክትእትዋ ምፍታን ብዙሕ ውፅኢታዊ ቴክኒክ ክኸውን ኣይክእልን እዩ። እዚ ግን ገንዘብ ኣይሰርሕን እዩ ማለት ኣይኮነን። ገንዘብ ንኻልእ ነገር ክትጥቀመሉ ከለኻ ዝበለፀ ዕድል ክህበካ ይኽእል ማለት እዩ። ስለዚ ንጓል ከም ንብረት ክትገዝኣ ምፍታን ጌጋ እያ። ብኸምዚ እውን እታ ብሓቂ ትደልያ ጓል ክትረኽባ ኣይትኽእልን ኢኻ። ምኽንያቱ ገዛ ኣለኒ፣ ከምዚ ኣለኒ፣ ከምዚ ኣለኒ ጥራይ ስለ ዝበልካያ ከተፍቅረካ ምፍታን፣ ኩለን ኣይኮነን ዘፍቅራኻ። ከምኡ ገለገለ ክፈትዋኻ ክእላ እየን፣ ካልኦት ግን እንታይ እሞ ንዓይ ክብላኻ ክእላ። ንዓ ከም ሰብ ከተፍቅረላ ፍቕራዊ እንታይ ሽምኻ ክትገልጸላ እዩ ዘለካ እምበር ሃብትኻ ከተርእያ ምኽኣልሲ እኹል ኣይኮነን ንብዙሓት ማለት እዩ። እታ ካልኣይቲ ነጥቢ፣ እዛ ቀዳመይቲ ነጥቢ ካብ ጌጋ ኣተሓሳስባን ኣተዓባብያን ዝሰማዕናዮን ኢና ንጥቀመላ። እታ ካልኣይቲ ግን እዚኣ እውን ተመክሮ ካብ ዘይምህላው ብዙሕ ግዜ እቶም ቀንዲ ዝሽገሩ ደቂ ተባዕትዮ ከመይ ዝበሉ እዮም? እቶም ጥዑያት ደቂ ተባዕትዮ እዮም። ብዙሕ ጥዑይ ሰብ፣ መንገዱ ሒዙ ዝኸይድ ሰብ ምስ ደቂ ኣንስትዮ ዝምድና ምፍጣር ይሽገር እዩ። ተመክሮ ስለ ዘድልዮ፣ ኩሉ ነገር ተመክሮ ስለ ዘድልዮ። ስለዚ ሓንቲ ካብታ ጌጋ ትፍፀም ተመክሮ እንተዘይብልካ እዚኣ እያ። ንሳ ድማ እንታይ እያ? The mistake፣ እታ ጌጋ እንታይ እያ? They tend to give out too much information too fast, telling secrets, tragic families, histories, their desires and stuff. So ኣብ ሓፂር ግዜ ኩሉ ሓበሬታ ወይ ብዙሕ ምስጢራት ሼር ይገብሩ ማለት እዩ። እዚ ከዓ ካብ ምንታይ ዝመፅእ? ኣነ ቅኑዕ ምዃነይ፣ ዝሓብኦ ምስጢር ከም ዘይብለይ፣ ኩሉ ኣብ ልበይ ዘሎ ክገልፅ ይፍትን ምዃነይ፣ ክፉት ሰብ ምዃነይ ንክገልፅ እየ ዝብል ኣተሓሳስባ እዩ ዘለዎ። ግን ጌጋ እዩ ዝብል። ኩሉ ሓበሬታ ክትቦም የብልካ ንሰብ። ንሰባት እቲ ዝጠዓመ መግቢ ኣብ ሓደ ግዜ እውን ክትቦም የብልካ፣ ክፀልዎ እዮም። ስለዚ ዘድልየካ እንታይ ትዛረብ ምስ ሰብ ክትፈልጥ ክትክእል ኣለካ። ኣብቲ ቀዳማይ ካልኣይ መጀመርያ ሌላኻሲ ኩሉ ምስጢርካ ኩሉ ጉዳይካ ክፉት መፅሓፍ ክትከውን የብልካ። ትነግሮ ሰብ ትዕልሎ ነገራት ክህሉ ኣለዎ፣ ዝተርፍ ነገራት ክህሉ ኣለዎ። ገለ ገለ ነገራት ኣብቲ ፍቕራዊ ጉዕዞ ወይ ከዓ ኣብቲ ዝምድናኻ ሓያል ጉዕዞ ምስ ከድካ ክትነግሮ ዘለካ ኣሎ። ምክንያቱ ሰባት መጀመርያ ክፈልጡካ ከለዉ ክፈልጥዎ ዘይደልዩ ነገራት ኣሎ ወይ ዘሰንብዶም ነገራት ኣሎ። ምስ ፈለጡካ ግን ዝቕበልዎ ነገራት እውን ኣሎ። ስለዚ እዚ ኩሉ ግዜ ከተስተውዕለሉ ክትክእል ኣለካ ማለት እዩ። ምስጢራት ናይ ስድራኻ ድዩ፣ ድሌታትካ ድዩ፣ ካልእካ ድዩ፣ ኣብቲ መጀመርያ ሓፍ ኣቢልካ ድርብይ ከተብሎ የብልካን። ቀስ ኢልካ ንስኻ መን ምዃንካ ተላለ ምስታ ጓል፣ ብዛዕባ ነብስኻ ብዛዕባ ዕዮኻ ክትዛረብ ትኽእል ኢኻ ከየጋነንካ። እቲ ካልእካ ግን ቀስ ስቴፕ ባይ ስቴፕ ክትሕብሮ ትኽእል ኢኻ፣ ብፍላይ ፍሉይ ምስጢራት ወይ ገለ እንተለካ እውን። And then እዚ ሕጂ እንታይ እዩ? We think that if we are honest with them, we can make them love us. ስለዚ ሓቀኛታት ኮይንና ኩሉ እንተሓቢርና ክፈትውና እዮም። ሓቅነት ስለ ዝፍቶ ስለ ዝበሃል ሓቅነት ይፍቶ እዩ፣ ግን ሓቅነት እውን ቦታ ኣለዎ። እዚ ሕጂ ሓሱ ይኮና ንብል ዘለና፣ መኣስ እንታይ ትዛረብ ክትፈልጥ ኣለካ ኢና ንብል ዘለና። It's about timing። ግዜ ብጣዕሚ ወሳኒ እዩ ኣብዚ ጉዕዞ እዚ። So what to do? እቲ ምኽሪ እንታይ እዩ? It is important to pace yourself. Being open and vulnerable is an attractive trait, but no one wants to hear about your weird fetishes from a stranger. So እንታይ ማለት እዩ? ክፉት ልቢ ምዃን፣ ሓቂ ምዝራብ፣ ግልፂ ኮይንካ ምሕባር ተፈታዊ ባህሪ ናይ ሰብ እዩ። ከምኡ ዝገብሩ ይፍተው እዮም። ግን መኣስ ርኽብ ኢልካ ንሓደ ሰብ ኩሉ ምስጢሩ ክነግረካ ከሎ ትስምዕ ኢኻ። እዚ ሰብ እዚ ኣብ መጀመርያ ከምዚ ዝነገረኒ ካልእ እንታይ ተሪፍዎ ኣሎ? እዚ እቲ ናይ መጀመርያ ዝነግሮ እንተኮይኑሲ እቲ ዝተረፈ እንታይ ክኸውን ኢሉ እቲ ሰብ ክሃድም እዩ፣ ክስንብድ እዩ። ስለዚ ከይነሰንብዶም እዩ ድማ እቲ ዕላማ ማለት እዩ። So don't give too much information። ብዙሕ ሓበሬታ ኣብ ሓፂር ግዜ ኣይትሃብ። The third advice፣ እታ ካልኣይቲ ጌጋ ከነወግዳ ዘለና feeling of entitlement። እዚኣ ድማ እንታይ እያ? ወይ ከዓ ንዓይ ይግብኣኒ እዩ ዝዓይነቱ፣ ከምዚ ንዓኻ ዝግብኣካ ጌርካ ምውሳድ ማለት እዩ። እታ ጌጋ ኣብዚ ትረአ እንታይ ጌጋ ክንሪኦ? You're putting effort in your personality and appearance and you get frustrated when women don't respond. So ነብስኻ እንተልዒልካ፣ ኣካላትካ እንተልዒልካ፣ ስራሕ እንድሕር ሒዝካ እንተተማሂርካሲ ደቂ ኣንስትዮ ክመፃኻ ይኽእላ እየን ዝብል ኣተሓሳስባ ኣሎ። ወይ ገንዘብ እንድሕር ሒዝካ ከምኡ ደቂ ኣንስትዮ ክመፃኻ እየን ተባሂልካ ከምኡ ዓይነት ኣተሓሳስባ ጌርካ ኩሉ ነገር ምስ ገበርካ ግን ደቂ ኣንስትዮ ክመፃ ኣይጀምራን። ሽዑ እንታይ ትኸውን? ሕርቃን ይስምዓካ። እንታይ እዚ ነገር እዚ ኢልካ ፍራስትሬትድ ትኸውን። ምክንያቱ ነዚ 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 ተጌርካሲ ባዕለን ክመፃ ኮይኑ ከምኡ ዓይነት ሓሳብ ኣብ ርእስኻ ስለ ዝፀንሕ እተን ደቂ ኣንስትዮ ምምፃእ ክኣብያ ከለዋ ሽዑ ሕማቕ ይስምዓካ። This frustration is caused by the belief that you deserve attention simply because you finally invested some effort. ስለዚ ንስኻ ኩሉ ዝግብኣካ ስለ ዝገበርካ እተን ደቂ ኣንስትዮ ክግደሰልካ ኣለወን ኢልካ ስለ ትሓስብ ዝነበርካ እዩ። ኩሉ እቲ ዝገበርካዮ ሰናይ ነገር እዩ፣ ፅቡቕ እዩ ድማ። ነዚ ስራሕካ ፅቡቕ፣ ትምህርትኻ እንተተማሂርካ፣ ነብስኻ ትከናኸን እንተኮይንካ፣ ኩሉ ኣካላትካን ሓንጎልካን ትከላኸል እንተኮይንካ፣ ብዙሕ ነጥብታት ኣለካ። ንእሽተይ ነገር ጥራይ ዝተርፈካ፣ ምናልባት ደቂ ኣንስትዮ ከይመፃ ክለ ኪደን ካብ ክመፃኻ ምፅባይ ንስኻ ኪደን። እዚ ኩሉ ሒዝካ ኣገባብ እዚ ንብሎ ዘለና ተኸቲልካ እንተኸይድካ you will definitely find ናትካ ናይ ሕልሚ ጓል ንክትረክብ ዝበለፀ ዕድል ኣለካ። እንታይ ደኣ ክትገብር ኣለካ? You are not entitled to anyone's attention. ናይ ዝኾነ ጓል ኣቓልቦ ንኽትስሕብ በቲ ዝገበርካዮ ጥራይሲ ክትስሓብ ግዴታ ዘለዋ ጓል የላን። ስለዚ እቲ ዝገበርካዮ ኩሉ እኹል እንተዘይኮይኑ፣ ብፍሉይ መልክዕ እንተዘይብልካ ከምዚ ከማይ ማለት እዩ፣ ኩሉ ግዜ ሰሪሕካ ሃዲንካ ኢኻ ክትረክብ። ስለዚ ብዘየገድስ እንታይ ዓይነት ደረጃ ኣለካ፣ ኬድካ ኢኻ እታ ትደልያ ክትረኽባ ዘለካ፣ ንሳ ክትመፀካ ክትፅበ የብልካን። You can't convince anyone to like you if they really don't like you. ካልእ ድማ ኩሉ ነገራት ፅቡቕ ስለ ዘለካ ሓንቲ ዘይትፈትወካ ጓል ክትፈትወካ ኣይትኽእልን እያ። ኣይትፈትወካን እያ፣ ኣይትፈትወካን እያ ድማ። እዚ ድማ ቅቡል እዩ። ዝፈትዉኻ ኣለዉ፣ ዘይፈትዉኻ ኣለዉ። እሳ ንኣብነት ሕጂ ሓደ ሓደ ግዜ ደቂ ኣንስትዮ ኣብቲ መጀመርያ ኣቓልቦ ከይህባኻ ክኽእላ እየን፣ ግን ብፃዕሪ ከም ዘፍቅራኻ ክትገብረን እውን ይከኣል እዩ። ኩለን ግን ኣይኮናን፣ ገለገለ እየን ንዓኻ ዘይኮነ ካልእ ክመርፃ ይኽእላ እየን። እቲ ሓደ ሓደ ግዜ ከዓ ቅጭ ከምፃልኩም ዝኽእል እንታይ እዩ? ንስኻ ኩሉ ፅቡቕ ነገር ከለካ ካባኻ ይሓምቕ እዩ ዝበልካዮ ወይ ምናልባት ንዑ ትፍቅር ሳብኡ ትፅለል። ዋይ ንዓኣ ዝስሕብ ነገር ኣለዎስ። ስለዚ ስለምንታይ ከምኡ ኮይና ኢልና ኣብ ህልኽን ኣብ ጭንቀትን ወይ ድማ ብኻልእ ብስድራ ቤትን ብገለን ክንገብር ምፍታን ትርጉም የብሉ። ዋላ እንተረኸብካዮ እውን ተሓጒሳ ዘይትነብር ጓል ምሳኻ ስታይ ትርጉም ክህልዎ እቲ ህይወት። ስለዚ ኩሉ ግዜ ምናልባት ካብ ነቲ ንሳ ትደልዮ ዘላ ወዲ ኣመና ምፅላእ ገለ ካብኡ ክትመሃር ምፍታን፣ እንታይ ኮን ይኸውን ንዓኣ ዝስሕባ ዘሎ ነገር ምፍላጥ ማለት እዩ። ስለዚ ምስኡ ካብ ምትህልላኽ ካብኡ ክትመሃር ምፍታን እውን ኣገዳሲ ይኸውን ማለት እዩ። Sometimes it just doesn't happen. Just go again and try to be a better version of yourself. Move forward. ስለዚ እታ እሳ እንተዘይደልያትካ መወዳእታ ዓለም ኣይኮነ። ሓደ ሓደ ግዜ ብጀካ እዚኣ ንዓይ ትኸውን የላን ንብለሉ ግዜ ኣሎ። ግዜ እንተሂብካዮ እዚ ሓሳብ እዚ እውን ይቕየር እዩ። ሓደ ሓደ ግዜ ግን ከምኡ ምባል እውን ፅቡቕ እዩ። ግን ብቅዱስ መንገዲ ብፅቡቕ መንገዲ ጌርካ ደኣ ክትረኽባ ፈትን እምበር ብጥበራን ብካልእ መንገድታትን ክግበር ከሎ ጌጋ ኣብ ርእሲ ጌጋ ይኸውን፣ ውፅኢት ድማ ኣይህልዎን እዩ ማለት እዩ። Number 4, trying to trick her. ካልእ ድማ ኣታሊልካ ክትሕዛ ምፍታን ማለት እዩ። እዚኣ እንታይ እያ? እታ ራብዐይቲ ጌጋ፣ እታ ጌጋ እንታይ እያ? The mistake. Some guys advise that you can psychologically trick a woman to find you attractive by lowering her self-esteem with a backhanded compliment like calling her da, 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 እንታይ ገለ ገለ ኣወዳት ድማ እንታይ ኢሎም ይመኽሩ? ነታ ጓል ንኽትረኽባ እንተኾይንካ ወይ ከተፍቅረካ እንተደሊኻ መጀመርያ ፐርሰናሊቲ ናታ ስበሮ ወይ ድማ ንሳ እቲ ዘለዋ ኣብ ነብሳ ታሕቲ ከም ዝወርድ ግበሮ። ድሕሪኡ ክትግደሰልካ እያ። ምክንያቱ ኣመና ፅብቕቲ እንተነይራ እንታይ ደኣ እቲ ኣፍንጫኺ ከምዚ ኮይኑ፣ ዓይንኺ ከምዚ ኮይኑ፣ ፀጉርኺ ከምዚ ኮይኑ ኢልካ ሕማቕ ኮምፕሊመንት ወይ ከዓ ኣዳኽማ እሞ መንፈሳ ምስ ደኸመ ከተፍቅረካ እያ ዝብል ምኽሪ ዝህቡ ሰባት ኣለዉ። ብርግፅ ንሓንቲ ኣዝያ ፅብቕቲ ከምኡ እንተጌርካያ ኣቴንሽን ናታ ክትሰርቃ ትኽእል ኢኻ። ምክንያቱ ኩሉ ሰብ ፅብቕቲ ኢኺ፣ ዓይንኺ ፅብቕ ስለ ዝብላ ዝነበረ ኮንትራዲክት ዝገብር ሓሳባት ካብቲ ታሽሙ ከውፅኣ ይኽእል እዩ። ግን እዚ ግን እታ ጓል ከተፍቅረካ ትኽእል፣ ናይ ግድን ከተፍቅረካ እያ ማለት ግን ኣይኮነን። ምክንያቱ ክዳኸም ወይ ከዓ ክፅረፍ ዝፈቱ ሰብ ስለ ዘየለ። ስለዚ ኣክንዲ ከምኡ ጌርካ ነታ ጓል ኣዳኺምካ ክተፍቅረካ ምፅባይ፣ ቁሩብ ተለይ ምናልባት ኣቴንሽን ናታ ምስ ረኸብካ እቲ ኮንቨርሴሽን ክትቅይሮ ትኽእል ኢኻ። ስለዚ እዚ እውን ሓደ ጥበብ ክኸውን ይኽእል እዩ። ግን ንዓኣ ብምድኻም ታሕቲ ኣውሪድካ ከተፍቅረኒ እያ ምባል ግን ፅቡቕ ጌም እውን ኣይኮነን፣ ጌጋ እዩ ድማ። What to do instead? Even if this work, which it rarely does, it is a manipulative, abusive, and it's a bad way to start any kind of relationship. ዋላ እንተሰርሐ እዚ ሓደ ነታ ጓል ክብራ ተጉድለላ ኣለኻ፣ ማኒፕሌት ትገብራ ኣለኻ፣ ተታልላ ኢኻ ዘለኻ። ስለዚ ዋላ እንተጀመረ እውን ፅቡቕ ዝምድና ክኸውን ኣይክእልን እዩ። ስለዚ ብዝተኻእለ መጠን ተኣድህቦኣ ምስ ረኸብካ ቀይርካ ክብሪ ብምሃብ ክቕፅል ከሎ ዝበለፀ ይኸውን። It is no go for most women. ንዝበዝሓ ደቂ ኣንስትዮ ድማ ዘዳኽመንን ዝፀርፈንን ክፈትዋ ኣይክእላን እየን፣ ክፀልኣ እንተዘይኮይናን። ሓደ ሓደ ከምኡ ክኾና ይኽእላ እየን። ብፍላይ ኣመና ፅብቕቲ ጓል ኣቴንሽን ናታ ንመስሓቢ ክኸውን ይኽእል እዩ። ብርግፅ ግን ብኸምኡ እንተቐፂልካ እውን ኢንጆይ ክገብሮ ዝኽእል ሰብ ወይ ጓል ክትህሉ ኣይትኽእልን እያ ይብሉ እቶም ክኢላታት። And will keep you out of their interest for good. ስለዚ ብዝተኻእለ መጠን ድሕሪ እዚ ትቕፅል ኮይንካ ብፍፁም ብዛዕባኻ ከም ዘይሓስባ ትገብረን ኣለኻ ይብሉ። ሓምሸይቲ stalking or being creative። እዚ ኸ እንታይ እዩ? ስለያ ማለት እዩ። ነታ ጓል ኣብ ቅድሚያ ምዝራብ ኩሉ ነገራታ ክትስልያ ምፍታን። እቲ ጌጋ እንታይ እዩ ኣብዚ? You see a cute girl somewhere and instead of approaching her and introducing yourself, you do everything you can to find out her personal details from other. So ሓንቲ ፅብቕቲ ጓል ምስ ረኣኻያ እሞ ምስ ፈተኻያ ኣብ ክንዲ ቅርብ ኢልካ ምስኣ ክትላለን ዝምድና ክትፈጥር ምፍታን ብጎቦ ጎቦ ብዛዕባኣ ንኩሉ እናሓተትካ ሓበሬታ ክትእክብ ትፍትን። እቲ ዘሕዝን እዚ ሓበሬታ እዚ ናብኣ ክበፅሕ ከሎ ክሳብ ክንደይ ክፀልኣካ ከም ትኽእልን ካባኻ ክትሰግእን ሓደጋ ኮይኑ ክስምዓ ከም ዝኽእልን እውን ክትጥንቀቕ ኣለካ። እንታይ ንኣብነት እንታይ ይገብር? ፌስቡክ ቸክ ምግባር፣ ካልእ ሶሻል ሚድያ ኩሉ ናታ እዚ ሕጂ ብሕቡእ ክኸውን ይኽእል እዩ። ዝያዳ ግን መሓዙታን ገለመለን ክትሓትት ከለኻ፣ ብፍላይ መሓዙት ደቂ ኣንስትዮ ክትሓትት ከለኻ ጥንቀቕ ኣለካ። ምክንያቱ ደቂ ኣንስትዮ ምስጢር ብዙሕ ኣይሕዛን እየን፣ ክነግርኣ ምዃነን ክትፈልጥ ኣለካ። ስለዚ ኣብ ከምዚታት ይዘራረባ እየን። ስለዚ ንዓ ምስኣ ምዝራብ ይሓይሽ እቲ ዝበለፀ ማለት እዩ። ካልእ እውን እተን መሓዙተን ትሓተን ዘለኻ መሓዙት ንሰን ዝጥምታኻ ወይ ገለ እንተኮይነን ድማ ዝገደደ እንታይ ሽሙ ክኸውን ይኽእል እዩ። ስለዚ ባዕልካ ተታኺስካ ዕድልካ ምርኣይ ዝበለፀ ይኸውን። Stalking someone is bad። ስለዚ ኩሉ ግዜ ንሰብ ምስላይ ሕማቕ እዩ። It shows you don't have the confidence even just to introduce yourself። ስለዚ ንሓደ ሰብ ምስላይ ከ እንታይ እዩ ዝነግር? ብካልእ መንገዲ ከዓ ክንዲ ንዓ ምሕታት ንስድርኣ፣ ንኣሕዋታ፣ ንቤተሰባ ከተፍትን ምፍታንካ ኣሎ። እዚ ሕጂ ንስኻ ርእሰ ምትእምማን ከም ዘይብልካ ኢኻ ትነግር ዘለኻ። ከይድካ ክንዲ ንዓ ምስኣ ትራኸብ ብጎቦ ጎቦ ካልእ ክትሕዝ ምፍታን ፅብቕ ኣይኮነን ማለት እዩ። It shows you are willing to cross boundaries to get what you want። ከምኡ እውን ድሌታትካ ንምርካብ ናብ ኩሉ ክትከይድ ከም ትኽእል እዩ ዝነግር ይብለና። ስለዚ እዛ ናይ ሎሚ ቪድዮ እዚአን ነጥብታት እዚኣተን ብዝተፈላለየ መንገዲ ክንሰምዐን ንኽእል ኢና። ፅቡቓት እየን ኢሎም ክነግሩና ይኽእሉ እዮም፣ ክእምኑና ይኽእሉ እዮም፣ ግን ፅቡቓት ኣይኮናን። ነዚአን ኩለን ገዲፍና እተን ዝበልናየን ፅቡቓት መንገድታት ተተኸቲልና እታ እንደልያ ጓል ንምርካብ ክትሕግዘና ትኽእል እያ ኢለ ቀሪበያ። እዛ ቪድዮ እንተፈቲኹማ ላይክ ግበሩላ፣ ንኻልኦት ኣወዳት ሲንግል ዘለዉ ብፍላይ ሼር ግበሩሎም ክሕግዞም ስለ ዝኽእል፣ ብርግፅ እውን መንገዲ ክህቦም ይኽእል፣ ክሕግዞም ይኽእል። ከምኡ ድማ ንስኻትኩም እቶም ክኢላታት ዝሓለፍኩሞ ነዚ እሞ ጥበብ ትፈልጡ ኣብ ኮሜንት ሰክሽን ንስኻትኩም እውን ንገርዎም፣ ካባኹም እውን ክመሃሩ ስለ ዝኽእሉ እናበልኩ፣ ደቂ ኣንስትዮ ድማ እዘን ነጥብታት ከመይ ረኺብክንኣን ናትክን ፊድባክ ክሰምዕ እውን ደስ ዝብለኒ። ስለዚ እንታይ ትብላ ንስኻትክን ከ? ናትክን ርእይቶ ብጣዕሚ ኣገዳሲ ክኸውን እዩ ድሕሪ ምባል እዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።